ፍጹም ክንብሎም ዘይግብአና ሰላማት ከመይ ኢኹም? ሓንቲ ትሕዝቶ ሒዘ መፅእ ኣለኹ። ደቂ ኣሕዋትና ኣብ ዕስራታት ዘለዉ ኣሕዋትናን ደቅናን ክንብሎም ዘይግብአና ብፍጹም ክንብሎም ዘይግብአና ነገራት ኣለዉ። ንሳቶም ካብ ዝተፈላለዩ ቦታ ኣኪቡ ሒዘ መፅእ እየ። ምናልባት ይጠቅም እዩ ንኣሕዋትናን ንደቅናን ንሪኤሉ መንገዲ የስተኻኽለልና እዩ ኢለ ስለ ዝሓሰብኩ እየ። ቀዳመይቲ ሸሞንተ ነጥብታት እኒአው። ሓደ ከማይ ኣባኻ ዕድመ ኣነ ኣባኻ ዕድመ ከምዚ ነይረ፣ ኣነ ኣባኻ ዕድመ እዚ ይገብር ነይረ፣ ከምዚ ዓይነት ሰብ ነይረ፣ ኣባኹም ናትካ ዕድመ ኣነ እኮ እዚ ኣይፈልጥን ነይረ፣ ከምዚ እየ ነይረ ክንብሎም ተለና ፅቡቕ ስምዒት ኣይፈጥርን፣ ንድህሎም ኢና ዘለና። ናትና ግዜ ብዕስራታት ዝነበርናሉን ንሳቶም ሕዚ ዕስራታት ኮይኖም ዝነብሩሉን ዘለው ብፍጹም ዝተፈላለየ ኢንቫይሮመንት እዩ፣ ብፍጹም ዝተፈላለየ ሲስተም፣ ሓድሽ ሲስተም፣ ሓድሽ ነገር እዩ። ኩሉ ነገር ንወላ ካብ ንበልዑ ጀሚሩ፣ ካብ ኣከባቢና ጀሚሩ፣ ካብ መፃፃኣ፣ ካብ ትምህርቲ፣ ካብ ኩሉ ነገር ብፍጹም ዝተፈላለየ እዩ። ስለዚ ናታቶም ዕስራ እንታይ ከም ዝመስል ንሕና ኣይንፈልጦን። ስለዚ ከምኡ ኢልካ ብትናተይ ዕድመ ኢልካ ንዓቶም ብዕድመ ምውድዳር ብትናተይ ዕድመ ተዝኸውን ከምዚ ነይሩ ገለ ኢልና ምውድዳር ጌጋ እዩ። ንሕና ብናታቶም ዘለውዎ ኣብቲ ሕዚ ዘለዎ ዕስራታት ዘለ ግዜ ናይና ኣይነበረን፣ ከምኡ ኣይነበረን። ብትናትና ዕስራታት ክመፅኡ ይኽእሉ። ናትና ዕስራታት ንዞም ሕዚ ዘለዎ ዕስራታት መገምገም ክኸውን ይኽእልን ወይ ከዓ መምሃሪ ክኸውን ይኽእልን። ዝተወሰኑ ነገራት ውስናት ነገራት ክህሉ ይኽእሉ እምበር መብዛሕትኡ ዝተፈላለየ እዩ። ካብኡ ካልአይቲ ነገር ከዓ እንታይ ሓሳብ እኒአኪ፣ እንታይ ሓሳብ እኒአካ፣ እንታይ ዘጨንቕ ነገር እኒአካ ንብሎም። ብጣዕሚ እዮም ዘጨነቑ። ቅልል ኣቢልና ክንሪኦ የብልና። ንሕና ድሕሪ ክንደይ ነገር ኢና ሓሊፍና መፂና። ሕዚ ግን ምስቲ ዘሎ ኩነታት ምስቲ ዝቀያየር ንዓኣቶም ብትክክል ዘምህሮም ንድሕሪትም ንቅድሚትም ዘለ ሰብ የለን። ብቲ ሕዚ ዘለውዎ ቦታ ከመይ ገይሮም ዓርሶም ከውፅኡ ከም ዘለዎም፣ ብምንታይ ከመይ መንገዲ ነገራት ክዋፅኡ ከም ዘለዎም ብጣዕሚ እዮም ዝጭነቁ፣ ብጣዕሚ እዮም ዝሓስቡ። ዓርሶም ገና ይደልዩ እዮም ዘለዉ። ስለዚ ከምኡ ምባል እዚኣ እውን ካልአይቲ እትድህሎም ነገራት እያ። ሳልሰይቲ ነገር ከዓ ልክዕ እንተን ኢሎም ተመርዐው ዘይተመርዐው ሓዳር ግበር ሓዳር ግበሪ ገና እዮም ቆልዑት እዮም፣ ገና እዮም ዕስራ እኮ ገና ንባዕሎም ደልዮም ይረኸቡን እኒአው። ኣብ ባዕሎም ኣብ ምድላእ እዮም ንዓርሶምስ ደልዮምስ ይረኸብዋን ገና ኣይዓለቡን ማለት እዩ። ካብኡ እንደገና ከዓ ኢኮኖሚ ገና እዮም ብኢኮኖሚ ክሰርሑ እኒአዎም፣ ክልወጡ እኒአዎም። መጀመርያ ብምንታይ መንገዲ እዮም ዓርሶም ፈሊጦም ተለዊጦም ብኢኮኖሚ ተመሓይሾም እዮም ካብኡ ናይቲ ካሊእ ጉዕዞ ክኸዱ ዘለዎም። ቅድሚ እዚኦም ምዃኖም ክምርዐውን ሓዳር ግበሩ ኢልና ክነግድዶም የብልናን፣ ካብኡ ክንብሎም እውን የብልናን። ንሳቶም ብትክክል መዓዛ ክገብሩ ከም ዘለዎም ይፈልጡ እዮም። ምክንያቱም ንሕና ብቆልዕነትካ ገለገለ ኢልና ክንብሎም የብልናን። ዛት ኢዝ ቬሪ ሮንግ። ግዚኡ ኩነታቱ ሓደ ዓይነት ኣይኮነን፣ ብጣዕሚ ዝተፈላለየ እዩ። ስለዚ ከም ኩነታቱ በዓልቶም ብዝምችዎም ምስ ተመቻቸሎም ምስ ዝተኻኸሉ ነገራት እንትን ምስ በሉ ባዕሎም ይፈልጥዎ እዮም መዓዛ ክምርዐው ከም ዘለዎም። ካሊእ እዚ ወለዶ ሕማቕ ዘረባ እኒኣ። እዚ ወለዶ እዚ ሰነፍ ለይዚ ከም ቀደም እኮ ይኮነን። ትምህርቲ ከም ቀደም ድዩ መሲልኩም? ከም ቀደም መንእሰይ እኮ የለን፣ ከም ቀደም ሞራል የብሉን ኣይትበልዎ። ብፍጹም ጌጋ እዩ ማለት ብጣዕሚ እዩ በቃ ደስ ዘይብል። ምክንያቱም ምስቲ ሕዚ ዝመፀ ቀጥታ ብዘይ ምንም ምክንያት ከምዚ ምጥቃዕ ማለት እዩ። እዚ ኢልካ ጃምላ ጌርካ ምጥቃዕ፣ እዚ ከዓ ፅቡቕ ስምዒት ኣይስምዖን ማለት ኩሉ ሻዕ ከም ዝደሃሉ ኣትሒትካ ከም ዝረአ እዩ። ንኣድ ነገር ኣይኮነን። ብዝተኸኣለ መጠን ከም ወለዶ ንወለዶ ክንጥንቀቕ እኒአና፣ ንኣይምሮኦም ክንጥንቀቕ እኒአና። ምክንያቱም ካብ ዝኾነ ንድሓር ወለዶ እናቐረፅና እናስተኻኸልና ካብ ምኻድ ሓላፊነት ስለ ዘለና ወላ ብወላድነት ድዩ ብሕውነት ድዩ ብሓትነታዊት ድዩ ብኣሞታት ወይ
ብምንም ይኹን ብቲ ዙርያና ዘሎ ከም ተምሃሮም ይኹን ንሃነፅና ክንከርተለና እዞም ነገራት እዚኦም ኣዝና ክነወግዶም ይግበአና ማለት እዩ። ኣነ ስለ ዝበልኩ ግበሩ፣ ኣነ ኢለየ በቃ ኣነ ዝበልክዎ ትኽክል እዩ ጌጋ በቃ ክነማኽሮም እኒአና ክንሰምዖም እኒአና ናይ ባዕሎም ውሳነታት ክነኽብረሎም እኒአና እንተነኣሰ ግን ኣብቲ ውሳነ ክንሰምዕ እኒአና ምክብባር ማዕረ ዝኾነ ብምክብባር ኢና ክነዳምፆም ክንክእል ኣለና። ንሕና ስለ ዝዓበና ንሕና ስለ ዝወሰና ንሕና ካብኣቶም ንዓቶም ዝሓሸ ነገር ንፈልጥ ኢና ማለት ኣይኮነን። ዝተኻእለ መጠን ምርድዳእ ምዝርራብ የድሊ እዩ። ስለዚ እዚኣ እውን ሓንቲ ኖ ኣነ ኢለእየ በቃ ኢለእየ ኖ ጌጋ እዩ ብስሩ ጌጋ እዩ። ካሊእ ሻድሸይቲ እንታይ እያ? ከም ክስቶ ዘይትኾን ክስቶ ኣቤት ወዲ ክስቶ ተትሪኦ ኣቤት ክስቶ ተትሪኦ ገለ ከምኡ ንምንታይ ዘይትኸውን ከምኡ ከምዚ ዘይትገብር ከምኡ ኢልካ ከምዚ ዘይትገብር ከምኡ ኢልካ ከምዚ ዘይትገብሪ ጓል ክስቶ ተትርእያ ገለ ንሕና እውን ዓቢናሉ ዝመፃና ዝሓለፍናሉ እዩ። እዚ ሕዚኣ እውን ሓንቲ እንታይ እያ ከመይ እያ ሰብ ናይ ባዕሉ ዝኾነ ዝፍለየሉ ነገር ኣለዎ እዩ። ዝፍለየሉ ፍልጠት ይኹን ዝፍለየሉ ድሌት ይኹን ዝፍለየሉ ዓርሱ ኣነ ኣዝመራ ከም ኣዝመራ ክኸውን ዝተፈላለዩ ነገራት ካብ ካልኦት ሰባት ዝፍለ ነገር ኣለኒ ዝተፈላለዩ ንዕኡ እየ እቶም ዝተፈላለዩ ነገራት እዮም ንዓይ ሓንቲ ኣይደንቲቲ በቃ ዘለዋ ኣዝመራ ክኾን ዝገበረትኒ። ስለዚ ንምንታይ ከም ፅጋቦ ይትኾን እንተተባሂለ ወይ ንምንታይ ከም ኣርኣያ ይትኾንን ወይ ንምንታይ ከም መብሪህቲ ይትኾን እንተተባሂለ ናትኪ ኣይደንቲቲ ብምሉእ ገዲፍኪ ናብ መብርሂት ኪዲ ወይ ናብ ኣርኣያ ኺዲ ማለት እዩ። ከምኡ በቃ ትናቶም መንነቶም ደምስስዎ ኢና ንብሎም ዘለና። ንሱ ከዓ ጌጋ እዩ። ወዲ ሰብ ናይ ባዕሉ ማንም ሰብ ናይ ባዕሉ ዝኾነት ኣይደንቲቲ ኣለቶ። ንዕኡ ትፈልየሉ መንገዲ እቲ ሰብ እከለ ዝበሃል ሰብ ክኸውን ዝገበሮ ናይ ባዕሉ ኣይደንቲቲ ኣለዎ። ስለዚ ከም እከለ ንምንታይ ዘይትኸውን ምባሉ እውን ሓንቲ ጌጋ እያ። ሸውዓይ ቀለም ብመልክዕ ብፅልሚ ብቂሕ ብርጉዲ ብቅጥኒ ብንውሓት ብሕፅረት ቁመት ወላ ምንም ዓይነት ናይ ሰውነት ይኹን ዝተፈላለዩ ብዝተፈጥሮ ብዝመፁ ነገራት ንሳቶም ኩሉ ሻዕ ብታዕድመቲኣ ዕስራታት ብጣዕሚ ሴንሲቲቭ ስለ ዝኾነት እዞም ርእቶታት እንትንህቦም እንተለና ብጣዕሚ እያ ርእሶም ትጎድኦም። ኩሉ ሻዕ እያ ሒዞማ ዘይትጠፍእ ነገር እያ። ዓርሰ እምነቶም ዓርሰ ዕቤቶም ብሰብ ዋጋ ዘይምውሃብ ዓይነት ስምዒት ሒዞም ክዓብዩ ትገብሮም እያ እና እዚኣ ብጣዕሚ ጥንቃቐ ዝግበረላ ክሳብ ሕዚ እውን ዘይጠፍአት ነገር ኣብ ብዙሕ ሰብ ትረአ ነገር እያ። ሓፃር ቀጣን ረጓድ ፀላም ገለ እናተባህለ ብብዙሕ ነገር ደቂ ሰባት ኣብ ዘለዎም ናይ ተፈጥሮ ኣምሳል ሕማቕ ነገር ብምዝራብ ብምድህሓል ኣብ ርእሶም ጠባሳ ሒዞም ክኸዱ ስለ ዝገብሮም እዚኣ ከዓ ነቶም ዕስራታት ዝበለፀ ሴንሲቲቭ እያ። እታ 10 ዓመት ኣብቲ ስነ ልቦና ዘለዋ ጉድኣት ቀሊል ዘይትበሃል እያ። 10 ማለት ገና ንዓበዩ በቃ ትኩስ ተኽሊ እዮም ዘለዉ። ስለዚ ኣብኡ ሕማቕ እውን እንትተኽለሎም ተለና እቲ ሕማቕ እውን ሒዞም እዮም ዝኸዱ። ንዕዩ እዚኣቶም ክንብሎም ዘይግበአና ነገራት ዝብል ዘለኹ። ካሊእ ኣብ ሜንታል ሄልዝ ኣብ ጥዕንኦም ብጣዕሚ ሴንሲቲቭ እዮም። ሕዚ ከምቲ ብሓፈሽኡ ዝገለፅዎ ኣብ ስነ ኣእምሮኦም ሓደ ፅቡቕ ዘይኮነ ነገር ዝስምዖም ነገር እንተሃልዩ እሂልና ክንሰምዖም ኣለና። ምክንያቱም ኣብ ዕስራታት ኣብ ናብ 20 መእተውታት መብዛሕትኡ መንእሰይ ዓርሱ የጥፍእ እዩ። ብበዝሒ ቁፅሪ ዘለዎ ዓርሱ ዘጥፍእ ኣብ 20ታት ከባቢ ዘሎ እዩ። ብዝተፈላለዩ መንገድታት ተስፋ ምቁራፅ ነገራት ዝቕየር ዘይመስሎም ሰባት ዝፀልእዎም ስለ ዝመስሎም ብዝተፈላለዩ ምክንያት ብስነ ልቦና ቀልጢፉ ተኣምሮኦም ዝጉዳእ ኣብኡ ስለ ዝኾነ ሓደ ነገር ትብሉ ተሎ ወይ ዝኾነ ምልክት እንትንርኢ ተለና እሂና ክነዳምፆም ኣለና። ብደንብ ክነዳምፆም ኣለና። ኣዳሚፅና እቲ መፍትሒ ንብሎ ክነቕምጠሎም እኒአና ማለት እዩ።
እና ስለዚ ተኸታቲልኩም ኒኹም እዚአን ነገራት ንእስራታት ወለዶታትና ክንብሎም ዘይግብኡ ነገራት እዮም እና ክንርድኦም ይግባእ ይብል። ሰናይ ግዜ የምስገን።